ሚካል። ብኮኾብ ተኸስተ። ሚካል። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባት ሲኔማ ሰመረ፣ ከመይ ኣለኹም? ሚካል ዘርእስታ ልብወለዳዊት ዛንታ ራብዓይ ክፋል ሒዝና መጺና ኣለና። ንመዘኻኸሪ፣ ኣብ ዝሓለፈ ሳልሳይ ክፋል ትሕዝቶና ንሚካል ኣቦኣ ከም ዝደወለላን እቲ ልምዲ ሓዲግክዮ ዶ ከም ዝበላ፣ ንሳ ድማ እወ ከም ዝበለቶ፣ ብድሕሪ እዚ ዓባያ ንቤተ ክርስቲያን ከይዳ ከላ ንሳ ናብ ሓደ ቴድሮስ ዝበሃል ወዲ ከም ዝኸደትን፣ ቴድሮስ ድማ ንረብሓ ምስ ሚካል ዝቐርብ ኮይኑ ካብ ሱዳን ማሪዋና ዝበሃል ዓይነት ሓሽሽ ሒዝላ ከም ዝመጸ፣ ብድሕሪ እዚ ንኽዘናግዑ ናብ ከተማ ደቀምሓረ ከም ዝኸዱን፣ ኣብ ከተማ ደቀምሓረ ድማ ነቲ ዝገዝእዎ ማሪዋና ጠቕሊሎም ምስ ሰተይዎ ካልእ ዓለም ከም ዝረኣዩን ፍቕራዊ ህይወት ኣስተማቒሮም ድማ ሚካል 9:30 ናይ ምሸት ገዝኣ ከም ዝተመልሰት፣ ውዳሰ ሰራሕተኛኦም ድማ ተመስገን ደዊሉልኪ ነይሩ ከም ዝበለታ፣ በዚ ድማ ሚካል ሰለም ከየበለት ከም ዝሓደረት ኢና ተኸታቲልና ነይርና። ራብዓይ ክፋል ተኸታታሊት ልብወለድ ዛንታ ሚካል ትስዕብ። ክራማት ጌና ኣይተወድአን ዘሎ። ብድሕርቲ ሓያል ዝናብ ዝወቕዓሉ መዓልቲ ብዙሕ ብርቱዕ ኣይኮነን ዝዘንብ ዝነበረ። ከይሃረመ ዝውዕለሉ ግዜ እውን ነይሩ እዩ። ኣብ ግዜ ክረምቲ ብብዝሒ ዝፈሪ በለስ ብዝኸድካዮ እዩ ዝጸንሓካ። ሰባት ደዊሎም ክበልዑ ትዕዘብ። ተጃሚሎም ዝወስዱ እውን ኣይሰኣኑን። ብጣዕሚ ምቁርን ዘይምኖን በለስ ናብ ኤርትራ ምስ መግዛእቲ ጣልያን ይኣትዩ። ከከም ከባቢኡ መቐረቱን ግዝፉን ይፈላለ እዩ። ተመስገን ናብ ስራሕ ዝብገሰሉ ሰዓት ተቓሪብዎ ንብረቱ ጠራኒፉ ክወጽእ እንከሎ ኣዲኡ፣ "ተመስገን ወደይ፣ ሓደራኻ ነዛ ቆልዓ ገንዘብ ሃባ፣ ሓሻካ ረሲዓቶ እያ ትኸውን" በልኦ። ኤርትራዊ ዘይናቱ ዘይደሊ ህዝቢ እዩ፣ ብኽብርታቱ ዝሕበን ህዝቢ። "ሕራይ ሕራይ ኣደይ፣ ኣይትሻቐልባ" ኢልወን ወጸ። ኣብ ኣፍ ደገ ካንሸሎ ቻንቹ ክዳውንታ ቀያይራ ክትጽበዮ ጸንሐት። ሰዓታት ዝወጸሉን ዝኣትወሉን ስለ እትፈልጥ እያ ከምኡ ዝገበረት። ተመስገን ኣብ ሕቖኣ ጠብ እናበለ፣ "እዋ፣ ናበይ ደኣ ንግሆ ምድሪ? ስራሕ ጀሚርኪ ዲኺ ናይ ክረምቲ?" በላ ተመስገን ጉዕዝኡ ናብ ካንሸሎ እናቐጸለ። ቻንቹ ጎኑ ጎኑ እናኸደት፣ "ትምህርቲ ናይ ክልተ ቅነ ኮምፒተር ክምዝገብ ደልየስ ገዛ ምውዓል ስልችው እናበለኒ፣ ሻሂ ዘስቲ ሰብ ከኣ ስኢንና" በለት ድንን እናበለት። "እዞም ኩሎም መማህርትኺ ሰባት ዶ ኣይኮኑን?" በላ ድሮ ኣብ ጽርግያ በጺሖም ታክሲ ክጽበዩ ደው እናበሉ። "ኣዋልድ እየን ኢልካ ንስኻ ምስ ዝኾነት ትዕልል ዲኻ?" ኢላ ንሕቶኡ ብሕቶ መለሰትሉ። ህርመት ልባ ዲግ ዲግ እናበለት። "እዋ፣ የዕልልወ፣ ግን እቲ ተዕልሎ ዕላል በብዝተላለኻየን ይኸውን፣ ብስራሕ፣ ብምሕዝነት፣ ኣይኮነን ድዩ ቻንቹ?" "እወ፣ እሱ ደኣ ጽቡቕ ኣለኻ፣ ግንሲ ልብኻ ዝመልእ ሰብ ትደሊ እምበር" በለቶ። ታክሲ መጺኣ ተሰቐሉ። ኣብ ማእከል ሹቕ በጺሖም ወረዱ። ናይ ክልቲኦም ሓሳብ ሰማይን ምድርን እዩ። ንሳ ብዓይኒ ፍቕሪ ክትጥምቶ እንከላ፣ ንሱ ድማ ብዓይኒ ሕውነት። ዘግርም ክስተት እዩ። "እሞ ቻንቹ ሓፍተይ፣ ንሰንበት ብሓደ ሻሂ ክንሰቲ ኢና። ሕጂ ግን ስራሕ ክኣቱ፣ ሰዓት ኣኺሉኒ ኣሎ" ኢልዋ ሕቖኡ ሂብዋ ኸደ። ቻንቹ ክሳብ ካብ ዓይና ዝኽወል ቀው ኢላ ጠመተቶ። ዘይከውን ኮይንዋ እምበር ኣሰር ኣሰሩ ክትከይድ ኣምበይ ምጸለአትን ነይራ። ተመስገን ኣብቲ ሓድሽ ህንጻ ሃገራዊ መወከሲ ሆስፒታል ኦሮታ በጺሑ ናይ ስራሕ ጋውን ተኸዲኑ ኣብ ስራሕ ኣተወ። "ዓርከይ፣ ከመይ ሓዲርካ?" በሎ ዳንኤል ልዕሊ መግቢ ዝምረጽ ክምስታ እናርኣየ። "ኣምላኽ ይመስገን ዳና ዓርከይ፣ በቲ ትማል ዘዕለልኩኻ ቁሩብ ክሓስብ ሓዲረ" ኢሉ ዘረብኡ ከይወድአ እንከሎ፣ "እምቧእ፣ እንታይ ዝሓስብ ኣለካ? ክትረኽባ እንዲኻ ግዲ፣ ኣበይ ዶ ኸይዳ እያ?" በሎ ዳንኤል። "ኖ ኖ፣ ናይቲ ገንዘብ እምበር፣ 10,000 ናቕፋ እኮ እዩ፣ ተረዲእካ ኣሎ ዳንኤል?" በሎ ተመስገን ነታ ሒዝዋ ዝነበረ ወረቐት ኣብ ጣውላ እናቐመጠ። ይርዳእኒ እዩ ተመስገን፣ ግን እንታይ ኣሎ መስለካ? ሚካል ኮነ ኢላ ዝገበረቶ ከም ዝኸውን መቸም ግምት ኣለኒ። ድሓር ከኣ ኩሉ ነገር መዓስ ካብ ልክዑ ዝሓልፍ ኮይኑ፣ እዚ ንስኻ ብተደጋጋሚ ትብለኒ ዘረባኻ እዩ። በሎ ዳንኤል ኣብ ፊት ኮምፒውተር ኮፍ ኢሉ ነታ ማውዝ እናንቀሳቐሰ። ደሓን ንሱስ ብፍላጥ እስኪ ትግበሮ ንበል። ትማሊ ሙሉ መዓልቲ ደዊለ ስኢነያ። ኣበይ ከይዳ ኢልካ ትሓስብ? በሎ ተመስገን ሓንቲ ካብተን ኣብ ቅድሚኡ ዝነበራ መጻሕፍቲ ካብ መወከሲታት ዓውዲ ሕክምና እናኸፈተ። ብዛዕባ እዚ ዝያዳ ምስ ተራኸብኩም ካብ ቃላታ ምስማዕ እቲ ዝበለጸ ኮይኑ ይስምዓኒ። ካብ ባዕላዊ ትንታነ ንወስድ ደቂ ሰባት ስለ ዝኾንና፣ ኣብ ጉዕዞ ዘጋጥሙና ስለ ዘይፈልጥ እየ ከምኡ ዝብለካ ዘለኹ። ኢሉ ናብ ተመስገን ጠመተ። ዘረብኡ ብምቕጻል፣ ጥራይ ሕጂ ቅድሚ ናይ ሻሂ ግዜ ምእኻሉ ነታ ትማሊ ዘይወዳእናያ ሓሳብ ብግብሪ ንወዳእያ። ምኽንያቱ ብዙሕ ስራሕ እዩ ዝጽበየና ዘሎ። በሎ። ብድሕሪ እዚ ዘረባ ዝበሃል ኣይነበረን። ክልቲኦም ኣብ ስራሖም ተጸሚዶም። ዕርክነት ክልቲኦም ካብ ካልኣይ ደረጃ ቤት ትምህርቲ እዩ ዝጅምር። ኣብ መንጎ ክልቲኦም ምስጢር ዝበሃል ነገር የለን። ብግሉጽነትን ብፍቕርን እዮም ነዊሕ ዓመታት ብዕርክነት ተጓዒዞም። ሓደ ካብ ሓደ ዘይበላለጽ ፍልጠት ኣለዎም። ትርጉም ዕርክነት ቃላት ዘይኮነ ተግባር ከም ዝኾነ እዮም ዝኣምኑ። ኣብ ባህሪ መጺኻ እውን ገለገለ ተዘይኮይኑ ብብዙሕ ጠባያት እዮም ዝራኸቡ። ዕርክነት ናይ ክልቲኦም ካብኣቶም ሓሊፉ ናብ ስድራ ቤት እዩ ሰጊሩ። ዓርከይ፣ ኣነ ወዲኤ ኣለኹ። ሕጂ ሓፋስ ቡን ተድልየኒ ኣላ። በለ ተመስገን ክልተ ኢዱ ኣብ ክሳዱ ኣመሳቒሉ እንዳተመጣልዐ። ጽቡቕ፣ ኣነ እውን ወዲኤ ኣለኹ። ኢሉ ዳንኤል ካብ ኮፍ መበሊኡ ሓፍ እናበለ፣ እወ፣ ኣነ እውን ትማሊ ደኺመ እየ። ብዋዛ ዋዛ ዝተላለኻያ ሄዋን እምበር ቁም ነገረኛ ኮይናትልና። ንዓናይ በል። ኢልዎ ጋውን ኣውጺኡ ኣብ መስቀሊ እናንጠልጠለ። ብዛዕባ እዚ መጽናዕታዊ ስርሓትካ ድዩ ኣድኪሙካ ዘሎ? መቸም እዚ ኣርት ዴኮ ዝበሃል ስነ ህንጻ ከጸልለካ እዩ። ሓተቶ ተመስገን። እወ፣ ከጸልለኒ እዩ ዝደሊ። ኣስመራ ብዙሕ መጽናዕቲ ዘድልያ ከተማ እያ። ኣርት ዴኮ ብጣዕሚ እዩ ዝምስጠኒ። ብፍላይ ብጣልያውያን መሃንድሳት ዝተሰርሑ። ናይ ፊያታ ሌሮ ኣሰራርሓ ኣዝዩ እዩ ዘገርም። እቲ ጥልያናዊ መሃንድስ ብቕርጺ ዓባይ ኣየር እዩ ሃኒጽዋ። እቲ ከም ክንፊ ኮይኑ ተነጺፉ ዘሎ ዝኾነ ተሰካሚ የዕኑድ የብሉን። ተነጺፉ ምተወደአ። ሽጉጥ ሒዙ ናብ ላዕሊ ወጺኡ እንተፈሪሱ ነብሱ ከጥፍእ እዩ ወሲኑ። እንሀልካ ክሳብ ሎሚ ኣይፈረሰን። ንሱ እሞ የጽንሓልና። ይዝከረኒ ቅድሚ 6 ወርሒ እዩ። ካብ ዩኒቨርሲቲ ካብ ዝምረቑ ኣብ ካልኣይ ወርሖም እዮም ዝኸውን ዘሎ። ኣብቲ ግዜ እቲ ተምሃሮ ነርሲን እዮም ነይሮም። እቲ መደብ ትምህርቲ ናይ 4 ወርሒ እዩ ነይሩ። 2 ወርሒ ብጽቡቕ ምስ ተማህሩ ናይ ሓደ ሰሙን ዕረፍቲ ተዋህቦም። ኣብታ ሰሙን ናይ ዕረፍቲ ግዜኦም ሓደ ሰንበት እዩ ነይሩ። ብመደብ ናብ ቤት ገርጊስ መካነ እንስሳ ክዛወሩ ተበገሱ። ነዚ ሓሳብ እዚ ዘንቀለ ዳንኤል እዩ ነይሩ። ኣብ ግዜ ቁልዕነቱ ኣብቲ ቦታ ዘይተጻወተ ይኹን ስእሊ ንመዘከርታ ዘይተሳእለ ዕባይ ወዲ ኣስመራ የለን። ክልቲኦም እውን ተዘክሮታት ከሐድሱ ብምባልን ብኡ ኣቢሎም ተፈጥሮ ከስተማቕሩ እዩ ቀንዲ ሓሳቦም። ኣብ ፊት ሚኒስትሪ ትምህርቲ ኣውቶቡስ ቁጽሪ 1 ተሰቕሉ። ኣብቲ ቦታ በጺሖም ነቲ ከባቢ ክዕዘብዎ ጀመሩ። ብየማን ወገን ዘሎ መቓብር ወተሃደራት እንግሊዝ ብእምነ በረድ ዝተነድቀ ኮይኑ፣ ኣብ ማእከል ሓሓሊፉ ዝተተኽለ ሰማይ ጠቀስ ገረብ ጽሕዲ ቀልብኻ እዩ ዝማርኽ። ክልቲኦም መእተዊ ትኬት ቆሪጾም ናብ ውሽጢ ቀጽሪ መካነ እንስሳ ኣተዉ። ተዘክሮታቶም ካብዚ እዩ ዝጅምር። ነቲ ብየማን ብጸጋም ብጻዕቂ ቦቒሉ ዝረአ በለስ ከምኡውን ገረብ ቀላሚጦስ ሰንጢቑ ዝሓልፍ ቅጥረን ዘይተለበጠ ጽርግያ ሒዞም ብፍሱህ መንፈስ ናብቲ ቀንዲ መካነ እንስሳ ዝኾነ መበል ካልኣይ ሓጹር በጽሑ። ኣብታ እቱ ምስ በልካ ብየማን ወገን ዘላ ኣጉዶ መዘናግዒት ማእከል ከይዶም ድማ ኮፍ በሉ። ማይ ጋዝ ኣዚዞም ጎረሮኦም ኣተርከሱ። መካነ እንስሳ ቤት ገርጊስ ኣብ መግዛእቲ ጣልያን ኣብዚ ሎሚ ግቢ ዘሎ እዩ ነይሩ። ብግዜ ሃይለ ስላሴ እዩ ናብዚ ግዒዙ። በሎ ዳንኤል ንትዕዝብቲ ኢሎም ብግስ እናበሉ። ዋ፣ ካበይ ኢኻ ትረኽቦ እዚ ኩሉ ሓበሬታ ይገርመኒ እዩ። በሎ ተመስገን። ቀንዲ ካብቶም ኣብቲ እዋን ዝነበሩ ሚነዋለ ተቖጺሮም ዝሰርሑ ዝነበሩ ኤርትራውያን ሎሚ ኣቦታት ኮይኖም ዘለዉ እዩ። ብተወሳኺ ድማ ካብ መጽሓፍቲ እዩ። በሎ ዳንኤል ክምስ እናበለ። ኣብ ሓንቲ ሓጹር ናይ እንስሳ ብዙሕ ሰብ ዓጒጉ ስለ ዝረኣዩ እንታይ ምዃኑ ንምርኣይ ስጉምቶም ኣቀላጠፉ። ክልቲኦም ሓደ ዓይነት ርድኢት ዝነበሮም እዮም ዝመስሉ። እቲ ፍጻሜ ድማ ሓደ ብጣዕሚ ገዚፍ ዝኾነ ገበል ሓንቲ ማንቲለ ተዋሂባቶ ንዓኣ ንምውሓጥ ዝገብሮ ዝነበረ ምዝናይ፣ እታ ማንቲለ መልኣከ ሞት እናንጸላለዋ ህይወታ ንምድሓን እትገብሮ ቅልስ እዩ ነይሩ። ነቶም ሰባት ዓቢ ድራማዊ ምርኢት እዩ። እንተ ነታ ማንቲለ ግን ኣብ መንጎ ምንባርን ዘይምንባርን ኣብ ምልክት ሕቶ ኣትያ ሞታ ትጽበ ዝነበረት። ወዮ ገበል ጸወትኡ ወዲኡ ኣፉ ሃህ ኣቢሉ ክውሕጣ ምስ ጀመረ፣ "ፋንታስቲክ!" በለ ተመስገን ከይተረድኦ ዓው ኢሉ። "ተፈጥሮ ሓያል እዩ ተመስገን" ኢሉ መለሰሉ ፍሽኽ እናበለ ዳንኤል። "ዋ፣ ጽቡቕ ኣለኻ ዳና ዓርከይ፣ ተፈጥሮ ሓያል እዩ" ትብል ሓረግ ብስምዒት ዓው ኢሉ ኣድመጻ። ኣብዚ ግዜ እዚ ኣብ ጥቕኦም ኮይና ትዕዘብ ዝነበረት ምልክዕቲ ወይዘሪት ኣተኲራ ጠመተቶም። ዳንኤል ጥራዩ ኣቕሊቡላ እምበር ተመስገን ኣብ ምስጥምቓር እዩ ነይሩ። ወዮ ንደቃቕ ፍጥረት ዝበልዐ ገበል ገፈፍ እናበለ ናብ ሰፈሩ ኣተወ። እቲ እኩብ ህዝቢ ፋሕ ብምባል ናብ ካልኦት እንስሳታት ንኽዕዘቡ ነናብ ደስ ዝበሎም ኣንፈት ኣበሉ። ክልቲኦም የዕሩኽ ናብ ታሕቲ ገጾም ብምውራድ ናብ ኣንበሳ ዝርከበሉ ሓጹር ከዱ። እታ ምልክዕቲ ሄዋን ካልኣይ ነይርዋ እዩ። ሓጺር ርጉድ ዝበለ መንእሰይ፣ ጸጉሪ ርእሱ ላጻይ ኮይኑ ጸሊም ሕብሪ ቆርበት ይውነን። ንሓለዋ ናታ ዝተቖጽረ ሰራሕተኛ እዩ ዝመስል። ክልቲኦም ኣዕሩኽ ሕጉስ መዓልቲ ከም ዝወዓሉ ኩነታቶም ይሕብረካ። ዝመደብዎ ሰዓታት ስለ ዝኣኸለ ናብ ገዝኦም ንኽምለሱ ተበገሱ። ዝሑል ንፋስ ይነፍስ ብምንባሩ ነቲ ዕሙር ኣግራብ ቀላሚጦስ የወዛውዞ ነበረ። ብዘገምታዊ ጉዕዞ እዮም ዝኸዱ ነይሮም። ገና ጸሓይ ኣይዓረበትን ዘላ፣ ወርሒ እውን ወጺኣ ነበረት። ኣነስ ካባኻ ብኸመይ ይሰንፍ ትብል ዘላ መሰለት። ህላውነትኪ ንግዜኡ እዩ። ድሕሪ ቁሩብ ሰዓታት ድማ ሰማይ ግዝኣተይ ክኸውን እዩ። ናይታ ብጸሓይ ተዓብሊላ ምህላዋ ፍጹም ዝሃሰሰት ወርሒ ቋንቋ እዩ። ክልቲኦም ብዛዕባ መጻኢ ናይ ትምህርቲ ግዜኦም እናዘተዩ ይኸዱ ኣብ ዝነበሩሉ እዋን እዩ። ጻዕዳ ቶዮታ ኮሮላ ዝዓይነታ መኪና ኣብ ጎኖም ደው በለት። ጓልን ወድን ኣብ ውሽጣ ነበሩ። ብመስኮት ተቐልቂላ፣ "ክሳብ ጽርግያ ክንማልኣኩም?" በለቶም። "ደሓን የቐንየልና፣ ቀስ ኢልና ክንከይድ ኢና" በላ ዳንኤል ብዓይኒ ምግራም ቀው ኢሉ እናጠመታ። ኣቐዲሙ ርእይዋ ብምንባሩ ብዙሕ ኣይተገረመን። "ጸገም የብሉን፣ ክልቴና ኢና ዘለና" ኢላ መልሲ ከይተጸበየት ስፓርቴሎ ከፊታ ጠመተቶም። ክልቲኦም የዕሩኽ ድሕሪ ምጥምማት ደየቡ። ክሳብ ካትራመ ዝረግጹ ከቢድ ጸጥታ እዩ ኣብ መንጎኦም ሰፊኑ። እቲ ምስኣ ዝነበረ መንእሰይ ከም ዘይተሓጎሰ ካብ ገጹ ተንብቦም። "እቲ ገበል ርኢኹሞ ዶ? ከመይ ከም ዝገብር ዝነበረ?" ኢላ ነቲ ሰፊኑ ዝነበረ ጸጥታ ዝሰበረቶ እታ መኪና ትመርሕ ዘላ እታ ወይዘሪት እያ። "ይገርመኪ እዩ" ኢሉ ዝመለሰ ተመስገን ነበረ። የዒንቱ ኪኖ መስኮት ሓሊፉ ነታ ኣቐዲሙ ዝረኣያ ወርሒ ይዕዘባ ነበረ። ኣብ ልዕሊ ወርሒ ዘለዎ ፍትወት መግለጺ የብሉን። ዳንኤል እውን ይፈልጥ እዩ። ኣብ ዝኾነ ኣጋጣሚ ወርሒ እንተሪኦም፣ "እታ ትፈትዋ ጸጋ ናይ ተፈጥሮ ወጺኣትልካ" እናበለ እዩ ዝጨርቀሉ። ድሮ ማእከል ከተማ በጺሖም ነበሩ። "ሚካል ይበሃል" በለቶም ክሳዳ ጥውይ ኣቢላ። "ዳንኤል" ኢሉ ስሙ ኣላለያ። "ኣነ ኸኣ ተመስገን ይበሃል" ኢሉ ንሱ እውን ከም ዓርኩ ኣላለያ። ቁጽሪ ስልኪ ውጺኣ ንተመስገን እናሃበቶ፣ "በዚኣ ደዊልካ ክትረኽበኒ ትኽእል ኢኻ፣ ብዝያዳ ግን ናትካ እንተትህበኒ ጽቡቕ ነይሩ" በለቶ ፍሽኽ እናበለት። ተመስገን ኣብቲ መጀመርያ ጓን ኮይንዎ፣ ሓንሳብ ንዓኣ ሓንሳብ ንዳንኤል ብዓይኒ ምግራም ድሕሪ ምጥማት፣ "ናይ ስራሕ እዩ ግን" ኢሉ ነገራ። "ወይ ከኣ ናይ ጎረቤት" ኢሉ ቁጽሪ ሃባ። በዚ ድማ ብጽቡቕ ተሰናበቱ። እዚ ሌላ ተመስገን ምስ ሚካል እዩ ነይሩ። እዋኑ ክራማት ኣብ ምውድኡ ተማሃሮ ናይ ምዝገባ ግዜ ኣኺልዎም ሸበድበድ ዝብልሉ እዋን እዩ። ክልቲኦም የዕሩኽ ኣብ ናይ ሻሂ ግዜኦም እዮም ዘለዉ። ኣብቲ ዝመሃሩሉ ናይቲ ቤት ትምህርቲ ካፍቴርያ እዮም ዘለዉ። "እሞ ክስታይ ዘይትገብር ተመስገን፣ ናብ ስራሕ ምስ ኣተና ዘይትድውለላ። እቲ ዝበለጸ ከምኡ ኮይኑ ስምዓኒ" በሎ ዳንኤል ብኩነታት ዓርኩ ዝተተንከፈ ዓርኩ። "እወ፣ ከምኡ ይሓይሽ። እሞ ንኺድ ዶ?" ሓፍ በለ ዳንኤል ናብ ተመስገን እናጠመተ። "ዋ፣ ዘይትሓፍር ጓል ሄዋን ኣብ ኤርትራ ብዘይካ ሚካል ካልእ ኣይረኣኹን። ኣብቲ ነዊሕ ኮረድዮ እዮም ዘለዉ። ዘረብኡ ብምቕጻል፣ ሽዑ ድሕሪ እቲ ፈለማ ዝተላለናላ መዓልቲ ንሳ ቴሌፎን ምስ ደወለትልካ ዝበልካኒ ክዝክሮ እንከለኹ እኮ ኣመና እየ ዝግረም። ንዓና ኸኣ ኣንጻር ዕድላት ናትካ እዩ ዝገጥመና፣ በለ ዳንኤል። ሚካል ገዛ ምስ በጽሐት ኩሉ ነገር ተሓዋዊስዋ ኣምሰየ። ውዳሰ መጺኣ ድራር ክቕርበልኪ ዶ በለታ። እንተኾነ መግቢ ዝበሃል ብፍጹም ኣይተራእያን። ሸውሃታ ዕጽው ኢሉ ነበረ። ኣብ ውሽጣ ሓደ ሓይሊ ኣትዩ ይህውጽ ኣሎ። ንሱ ድማ ምስሊ ተመስገን እዩ። ኣብ ዓይና ከም ኮኾብ ሰማይ ቅጅል ይብላ ነበረ። ኣካላታ ተዘዝ የብላ እሞ ህርመት ልባ ይውስኽ። ክትርስዖ ፈተነት፣ ግን ኣይከኣለትን። ኣብ ዓራት ደቂሳ ብሓሳብ ቤት ገርግሽ ተዓዝረት። ስምዒታታ እምበረ መጠን ናህሪ ወሲኾም ኩሉ እቲ ብጋህዲ ዝረኣየቶ ተቐጀላ። ፋንታስቲክ እትብል ቃል ተመስገን ዘድመጻ መመሊሳ መቓልሕ እናገበረት ኣብ ኣእምሮኣ ተጋውሕ ነበረት። ምፍቃር ማለት ከይደቀስካ ምሕዳር ማለት እዩ። ንሰብ ክትፈትዎ ደቓይቕ፣ ክተፍቅሮ መዓልትታት፣ ክትርስዖ ግን ዓመታት እዩ ዝወስደልካ። ከም ዘይወግሕ የለን፣ መሬት ምውግሑ ጩራ ጸሓይ ሪኣ ዘረጋገጸት ሚካል ሕጉስ በለት። ገጻ ከይተሓጽበት እያ ናብ ቴሌፎን ኣምሪሓ። ብመሰረት ዝሃባ ቁጽርታት ናብ ናይ ጎረቤት ደወለት። ንመልሲ ጻውዒት ብዓቕሊ ትጽበ ዝነበረት፣ "ሄሎ?" ዝብል ናይ ጓል ሄዋን መልሲ ምስ ሰምዐት፣ "ሰላም፣ ከመይ ትሓድሪ? ተመስገን እባ ኣቕርብለይ?" በለታ ብትሑት ቃና። ክትጽውዖ ምዃና ምስ ሓበረታ ተቐባሊት ለዓት ቴሌፎን ሒዛ እናተጸበየት ድሕሪ ቁሩብ ካልኢት፣ "ሄሎ፣ ኣነ ተመስገን እየ፣ መን ክብል?" በላ። "ከመይ ሓዲርካ ተመስገን? ኣነ ሚካል እየ" በለቶ። ህንጡይነታ ጥርዚ በጺሑ ነበረ። ኣይረስዓን። "ኦው ሚካል፣ ከመይ ሓዲርኪ?" በላ ኣመና እንዳተገረመ። "ሎሚ ሻሂ ክንሰቲ ደልየ ነይረ፣ ተስፋ ይገብር ዝኾነ መደብ ከይህልወካ" በለቶ። "ኦኬ፣ ሕራይ፣ ጸገም የብሉን" በላ። ሚካል ቦታ ቆጸራን ግዜ ቆጸራን ነጊራ ቻው በለቶ። ተመስገን ገለ ግምታት ክሓስብ ጀመረ። ኩሉ ነገራታ ኣብ ውሽጢ ሃገር ዝዓበየት ከም ዘይትመስል ገመተ። ድሌታታ ዘይትሓብእ ፍጥረት፣ ስምዒታ ብግቡእ እትገልጽ ዘይትሓፍር ሄዋን እያ። ከምዚ ዓይነት ባህሪ ዘለዋ ሄዋን ኣብ ውሽጢ ኤርትራ ዝዓበየት ክትረክብ ጸቢብ እዩ። እተን ዝርካቡ ክዳውንቱ ቀያይሩ ድማ ናብ ቦታ ቆጸራ ተበገሰ። ኣብ ጅቡኡ ዝነበራ ገንዘብ ኣዝየን ውሑዳት እየን። ጌና ተማሃራይ እዩ ዘሎ፣ ግን ዘይጎድል ተስፋ ሒዙ እዩ ነቒሉ። ቦታ ቆጸራ ኣብ ኒያላ ሆቴል እዩ ነይሩ። ኒያላ ማለት ንተመስገን ብመንጽር ትሕዝትኡ ኣዝዩ ከቢድ እዩ። ኣጋጢምዋ ዘሎ ዕድል ክትጥቀመሉ ከም ዘለዋ ኣይሰሓተትን። ልባ ብፍቕሪ ተሳዒራ ከም ዘላ፣ ውነኣ ተገዚኡ ከም ዘሎ፣ መንፈሳ ናይ ካልእ ፍጡር መንፈስ ጸይሩ ከም ዘሎ ኣጸቢቓ ስለ ዝፈለጠት፣ ንሳ እውን ንዕኡ ክትማርኾ ከም ዘለዋ ብምእማን ኣብ ገዛ ኮይና ጉዳይ ምጽብባቕን ምቅንጃውን ክትገብር ጀመረት። ሚካል ክዳውንታ ቀያይራ ናብ ሳሎን መጸት። ኣብቲ ምሉእ ነብስኻ ዘርኢ መስትያት ደው ኢላ ዝጎደለ ነገር ከይህሉ ተዓዘበት። ቀያሕ እያ፣ የዒንታ ከም ኣብ ጸልማት ውሪሕሪሕ ዝብሉ ከዋኽብቲ እዮም ዝመስሉ። ጸጉሪ ርእሳ ነዊሕ፣ ዝባና እዩ ዝኸድን። ኣፍንጫኣ ቁሩብ ትርር ዝበለት እያ። መኻፍቲ ኣፋ ጽብብ ዝበለ ኮይኑ ኣስናና ጸባ ዝፍልፍል ዘሎ ይመስል። ብፍላይ ፍሽኽ ክትብል እንከላ ቀልብኻ እያ ትወስድ። ኣካላታ ኣይርጉድ ኣይቅጥን ዝበለ እዩ። መዓንጣኣ ሽቦ እዩ። ነቲ ተኸዲናቶ ዝነበረት ዘብረቕርቕ ክዳን ብቕድሚኣን ብድሕሪኣን እናገማጠለት ኣስተኻኸለት። ኣጥባታ ፍርቁ እዩ ተሸፊኑ። ዝባቡዕ ፍቕሪ ዝኣሰረ ኣንበሳ እዩ ዝመስል። ፍልይቲ ፍጥረት እያ። መኪና ሒዛ ወጸት። እንታይ ኢላ ከም እትዛረብ ትፈልጥ እያ። ዘድልየካ ነገር ክትረክብ ቀሊል እዩ። እቲ ወሳኒ ነገር ብኸመይ መንገዲ ምርካብ ምፍላጥ እዩ። ካብ ገዛ ምስ ወጸት ናይ ላዕሊ ገጻ ደየበት። ብጎኒ ሻድሻይ መደበር ፖሊስ ኣቢላ ንኤምባሲ ሃገረ ኣሜሪካ ንጸጋም ገዲፋ ናብ ጸጋም ብምዕጻፍ ናብ ሆቴል ሳንሻይን ዝወስድ ቁልቁል ብጎኒ ሲነማ ክሮቾ ሮሳን ቤተ ክርስቲያን ወንጌላዊት ኣቢላ ወረደት። ውሽጣ ይፈርሕ ኣሎ። ኣብ ሕብረተሰብ ኤርትራ ጓል የፍቅረካ እየ ክትብል ልሙድ ተርእዮ ከም ዘይኮነ ትፈልጥ እያ። እንተጋጠመት እውን ርዝነት ኣይህልዋን። በዚ ምኽንያት ከይኮነ ኣይተርፍን ፍርሒ ውሽጣ ዝወረሮ። እንታይ ይብለኒ ኸውን? በለት ብውሽጣ። መኪናኣ ብጅራፊዮሪ እናጠወየት ቀዲማቶ ክትጸንሕ እናተተስፈወት ኮይኑ ግን ተመስገን ቀዲምዋ ኣብ ፊታ ኣብ ሳሎን ኮፍ ኢሉ ምስ ረኣየት ኣዝያ ተገረመት። ተመስገን ገና ናብኡ ክትመጽእ እንከላ ምስ ረኣያ ስንባደ ዝወረሮ መልኣኽ እምበር ስጋ ዝለበሰት ፍጥርቲ ኣይመሰሎን። ልዕሊ ምግራምን ምድናቕን ካልእ ዘየለ ኮይኑ እምበር ኣኺሉ እዩ ተሪፍዎ ዘሎ። ሉል ባሕሪኣ መሲላ መጺኣቶ። ካብ ኮፍ መበሊኡ ብድድ ኢሉ ብኣኽብሮት "ሚካል" ኢሉ የእዳዉ ንሰላም ዘርግሓላ። ንሳ እውን "ተመስገን" ኢላ ሰላም ምስ በለቶ ኣብ ፊቱ ኮፍ በለት። ኒያላ ሆቴል በዓል ሸውዓተ ርሻን ኮይኑ ካብቶም ቀዳሞት ኣብ ኣስመራ ዝተሃንጹ ርሻናት እዩ። ኣብ መግዛእቲ ጥልያን ብ1955 ብጥልያናዊ መሃንድስ ጆዋኒ ባርኔሮ እያ ተሃኒጻ። ኒያላ ዝብል ስም ኣብ ግዜ መግዛእቲ ደርጊ እዩ ወጺእዋ። ኣሳሳይት መጽያ ተኣዚዛቶም ከደት። ኣብ መንጎ ክልቲኦም ስቕታ ሰፈነ። ብዘይካ ካብቲ ገዛ ዝፍኖ ዝነበረ ሰንቲሜንታል ሙዚቃ ካልእ ዝስማዕ ድምጺ ኣይነበረን። ኮይኑ ግን እታ ኣብ ዝኾነ ቦታ ዘይትጋየሽ ሚካል "ትማሊ ከመይ ኣቲኹም?" ክትብል ነቲ ጽምዋ ሰበረቶ። ብሕፍረት ኣብ ጽፍሩ ክኣቱ ዝደለየ ተመስገን "ብጣዕሚ ጽቡቕ፣ ንዓኺ ደኣ ኣሸጊርናኪ ከይንኸውን እምበር" ዝኣዘዞ ሻሂ ፊት እናበለ። "ኖ፣ ኖ፣ ኖ፣ ንምንታይ ከምኡ ትብል ኣለኻ? እዚ ደኣ ኣይ ናይ ዓቢ ነገር ኮይኑ" ኢላ ከይወደአት እንከላ፣ "ደቂ ሰባት ሓገዝ ዘድልዮም ምዃኑ ዝፈልጥ የለን። እቲ ዝፈልጥ ሰብ ኣብ ሓገዝ መጺኡ ደቂቕ ዝበሃል ከም ዘየለ ስለ ዝፈልጥ፣ ንዝተገብረሉ ሓገዝ ከም ህያብ ስለ ዝቖጽሮ፣ ነቲ ሓገዝ ዝገበረሉ ሰብ ወይ ክገብረሉ ወይ ክነግረሉ እዩ ዝብህግ። ኣቦታትና እንታይ ይብሉ መስለኪ? ንዝገበረልካ ወይ ግበረሉ ወይ ንገረሉ" ኢሉ ንመጀመርያ ግዜ ቀው ኢሉ ጠመታ። ንሳ እውን ካብ ትኣቱ ኣትሒዛ ካብ ምጥማት ኣየዕረፈትን። ብዘረብኡ ይኹን ኣወዳድቓ ቃላቱ እምበረ መጠን ተመሰጠት። ሓቀኛ ፍቕሪ ባዕሉ እዩ ሃንደበት ኣብ ልብታት ዝፍጠር። "እወ፣ ንሱ ደኣ ግን" ኢላ ፍሽኽ በለት። ኣብ ልዕሊ ተመስገን ዝብሎ ዘረባ ክትቃወም ከም ዘይትኽእል ገመተት። ነቲ ኣዚዛቶ ዝነበረት ካፕቺኖ ኣልዒላ ድሕሪ ምስታይ፣ "እንታይ ኢኻ ትገብር ዘለኻ?" በለቶ። "ኣበሃህላኺ ኣይተረድኣንን" በላ እንታይ ክትብል ከም ዝደለየት ምንጻር ስለ ዝኣበዮ። "ኣው፣ ማለተይሲ ኣብ ስራሕ ዓለም ዲኻ ዘለኻ ወላ?" ኢላ ዘረባኣ ከይወደአት ከላ እዩ ተመስገን ኣብ መንጎ ብምኹላፍ፣ "ኖ፣ ኖ፣ ኖ፣ ተማሃራይ እየ ዘለኹ። ምናልባት ድሕሪ 2 ወርሒ ኣብ ስራሕ ዓለም ይኣቱ ይኸውን" በላ። ሚካል ጸሓይ ዝመስል ፍሽኽታ ለገሰትሉ። "ንስኺ ኸ?" በላ። "ኣነ ስራሕ የብለይ፣ ትምህርቲ እውን የብለይን" በለቶ ፍሽኽ እናበለት ዘረባኣ ብምቕጻል ሚካል፣ "ኣይትሓዘለይ እምበር ተመስገን፣ ትማሊ ርእይ ምስ ኣበልኩኻ ደስ ኢልካኒ። ናይ ብሓቂ እየ ዝብለካ፣ ፈትየካ። ኣዚኻ ምልኩዕ ኢኻ። ደፋር ደኣ ከይትብለኒ እምበር" በለቶ። እዚ ሕቶ እዚ ንተመስገን ኣብ ዕምሩ ምሉእ ሰሚዕዎ ዘይፈልጥ፣ ተዛሪብዎ ዘይፈልጥ እዩ። ንሱ ኣብ ትምህርቲ ዓለም እዩ ግዜኡ ኣሕሊፍዎ። "ይቕሬታ፣ ሕቶኺ ንዓይ ከቢድ እዩ። ብርግጽ ዓርኪ የብለይን፣ ግን ኣብ ፍቕራዊ ህይወት ክኣቱ መደብ የብለይን። ብቐዳምነት ናይ ትምህርቲ ዕላማን ካልእን ኣለዉ ዝሰርዖም። ኣብዚ ግዜ እዚ ነርሲን እየ ዝመሃር ዘለኹ" በላ ኣተኲሩ እናጠመታ። "ብዝኾነ ግን ንቑሩብ መዓልታት ዕድል ተትብኒ ጽቡቕ ነይሩ። ምኽንያቱ ተሃዊኽካ ዝኸውን ጽቡቕ ኣይኮነን። ንዓኺ ይኹን ንዓይ ማለት እዩ" በላ ተመስገን። ንሱ እውን ከም ዝተሳዕረ ውሽጡ ይነግሮ ነይሩ እዩ። ሚካል ብዘረብኡ ተሰማምዐት። እዋን ስለ ዝመሰየ ተተሓሒዞም ወጹ። ኣድራሽኡ ኣብ ቤት ትምህርቲ ምዃኑ ነጊርዋ እዩ። ክልቲኦም የዕሩኽ ኣብ ክፍሊ ምርምር ዘካይድሉ እዮም ዘለዉ። ተመስገን ንዘረባ ዳንኤል ዝበሎ ዘኪሩ ናብ ቴሌፎን ዘላቶ ቦታ ብምኻድ ቁጽርታት ዘዋዊሩ መልሲ ናይ ጻውዒት ብተርባጽ ንምስሊ ሚካል ኣብ መንፈሱ ቀሪጹ ይጽበ ነበረ። "ሄሎ" ዝብል ድምጺ ምስ ሰምዐ፣ "ሄሎ ሚካል፣ ኣነ ተመስገን እየ።" ሰላምታ ምስ ተለዋወጡ እዩ ተመስገን፣ "ትማል ደኣ ሙሉእ መዓልቲ ደዊለ ስኢነኪ፣ ደሓን ዲኺ?" "ኣው፣ ደሓን እየ ተመስገነይ። ቀብሪ ነይርዋ ዓባየይ ከብጽሓ ኸይደ። ኣነ እውን ብድሕረይ ከም እትድውል ተረዲእኒ ነይሩ እዩ። እሞ ክንራኸብ ዲና? ናፊቐኪ ኣለኹ።" "ኣይ ከማይ እንተሜ ናተይ" በለቶ። ቦታ ቆጸራ ፈልዮም ቻው ተባሃሃሉ። ተመስገን ንለዓት ቴሌፎን ኣብ ሰፈራ ምስ ኣቐመጣ፣ ዳንኤል ናብ ተመስገን እናጠመተ፣ "ረኺብካያ ዶ? ጽቡቕ፣ ሕጂ ብኣካል ተዘራርባ። እምበር ኣነስ ብመደብ ዝገበረቶ ምዃና ተኣማሚነ ዝብለካ ዘለኹ" ተመስገን ፍሽኽ ጥራይ በለ። ዳንኤል ካብቲ ኮፍ ኢልዎ ዝነበረ እናተንስአ ናብቲ መጻሕፍቲ ተደርዲሩሉ ዘሎ ሸልፍ እናኸደ፣ "ፍቑራት ምዃንኩም እታ ናይ መጀመርታ መዓልቲ ኣበይ ከም ተራኸብኩም ትዝክራ ዶ?" ኢሉ ሓንቲ መጽሓፍ ኣውፅአ። ተመስገን ናብ ዳንኤል እናጠመተ፣ "ዋ፣ እወይ ዝክራ" በሎም። ብድሕሪ እቲ ኣብ ኒያላ ሆቴል ምርኻቦም ኣብ መበል ራብዓይ መዓልቲ እዩ ዝኸውን ዘሎ። ትምህርቲ ተጀሚሩ ሰለስተ መዓልቲ ኣልዒሎምሉ ነበሩ። ተመስገን ንዳንኤል ብዛዕባ ሚካል ዝበለቶ የዕሊልዎ ነበረ። ፍቕሪ ዋላ እኳ ኩርኳሕን ጸድፍን ይሃልዎ፣ ክጽዋዓካ እንከሎ ግን ሰዓቦ ኢሉ መኺርዎ እዩ። ብዘይ ንሱ ሚካል ትመስል ኣዝያ ጽብቕቲ ሄዋን ብቐሊሉ ክትርከብ ዘይትኽእል ፍጥረት ክኸስራ ከም ዘይብሉ እዩ ምዕድኡ ለጊስሉ። ናይ መጻኢ ድማ ብሓባር ኮይኖም ከስተውዕልዎን ክዕዘብዎን እዮም ተሰማሚዖም። ሚካል ዓቕላ ጸቢብዋ ስለ ዝነበረ ካልእ ይትረፍ ብዓይና ክትሪኦ ወሰነት። ፍቕሪ ኣብ ልባ ኣትዩ ካብ ዘቕለብልዋ ብዙሕ ሰላም ኣይረኸበትን። ልዋም ድቃስ ተሓሪምዋ ኣብ ናይ ሓሳብ ፍቕራዊ ሕልሚ ምስ ተመስገን ክትቃዝን ተሕልፎ። መኪና ኣልዒላ ናብቲ ዝመሃሩሉ ቦታ በጽሐት። ካብ ማኪና ኣወሪዳ ናብ ውሽጢ ምስ ኣተወት ኣቓልቦ ብዙሓት ሰባት ሰሓበት። ስልምቲ ጽምብላሊዓ ትመስል ነይራ። ብውሽጣ ሓሳባ ክሰምረላ እናጸለየት እያ ትኸይድ ነይራ። ንሓደ ካብቶም ተምሃሮ ሓቲታ መልሲ ምስ ረኸበት ናብ ክልቲኦም የዕሩኽ ዘለውዎ ቦታ በጽሐት። "ዳንኤል ሓቀይ?" በለቶ ፍሽኽ እናበለት። ድሕርታ ፈለማ ኣብ ቤት ጊዮርጊስ ሕጂ ንኻልኣይ ግዜኦም እዮም ዝረኣዩ ዘለዉ። "እወ፣ ሚካል፣ ከመይ ኣለኺ?" በላ ንሱ እውን ዓጸፌታ እናመለሰላ። "ጽቡቕ፣ ትምህርቲ ከመይ ኣሎ?" በለቶ ጸኒሓ ናብ ተመስገን እናጠመተት። "ተመስገን፣ ከመይ? ብምምጻእ ሰንቢድካ ዲኻ?" በለቶ። "ኖ፣ ብጣዕሚ ጽቡቕ እምበር ተሓጒሰ ኣለኹ። ሕጂ ግን ክላስ ከይኣተኹ ከለኹ ኣፋኔክ ክምለስ" በላ መሪሕዋ ተበገሰ። ድሮ ኣብ መኪና ኣተዉ። ህርመት ክልቲኦም ብሓደ ድምጺ ብፍቕሪ ተቓንዩ ይዝምር ነበረ። ተመስገን ብማእከል ተምሃሮ ሒዝዋ ክወጽእ እንከሎ ኩሎም መማህርቱ ይጥምትዎ ከም ዘለዉ ፈለጠ። ብሕፍረት ዝኣክል ድንን ኢሉ ይኸይድ ነበረ። "ተመስገነይ፣ መልስኻ ክሰሚዐ መጽየ። ብልቢ እየ ዝብለካ ዘለኹ ነቲ ክትከውን እየ ዝደሊ። ካብ ልሳንካ የፍቅረኪ እየ ክትብለኒ እየ ተሃንጥየ ዘለኹ እሞ፣ በጃኻ፣ ፈቃር ልበይ ኣይትቕተሎ። ጓል ምዃነይ ኢለ ስምዒታተይ ከማን ኣይሓባእኩን። ፕሊስ" በለቶ። "ጽቡቕ ኣለኺ ሚካል፣ ኣነ እውን ፈትየኪ ኣለኹ። እንተኾነ ክሳብ ትምህርቲ ዝውድእ ዝኣክል ዕድል ክትብኒ እየ ዝልምነኪ። ምኽንያቱ ንዓመታት ዝጸዓርኩሉ ኣብ መፈጸምትኡ ከብጽሖ ክኽእል ኣለኒ" ምስ በላ ጥምጥም ኢላ ሰዓመቶ። "ኣታ፣ ምሳሕ ኢሉ እኮ ኣይተረድኣና። ነዛ መጽሓፍ ከንብባ ከይተረድኣኒ ግዜ ሓጺሩ ኸይዱ። በል ንዓናይ" በሎ ዳንኤል ዘረብኡ ብምቕጻል። "ሚካኤል ሓወይ ድሕሪ ጽባሕ ካብ ኣሜሪካ ክመጽእ እዩ" በሎ። ድሮ ኮሮድዮ ሰጊሮም በቲ ሕሙማት ዝረኣይሉ ክፍሊ ኣቢሎም ናብ ቀንዲ ቀጽሪ ዕምባባታት ዘለዎ ቦታ ኣተዉ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ራብዓይ ክፋል ተኸታታሊት ልቢ ወለድ ዛንታ ሚካል ኣብዚ ክንዛዝም ኢና። ምርኻብና ኣብ ሓሙሻይ ክፋል እዩ ክኸውን። ክሳብ ሽዑ ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ እንዳበልና፣ ክሳብ ሽዑ ኣብ ዘለኹምዎ ሰላምን ጥዕናን ንኹልና።